ጻጸ ኣብ ጻጸ ዘሎ ትግሃትን ጻዕርን ካብቲ ከም ተቀዲመ ምስሎም ህፃናት በልክዎ ካብ 10 ክሳብ 50 ዕፅፊ ናይ ክብደቶም ክስከሙ ከም ዝኽእሉ እቲ ናይ ስነ ፍልጠት ሓቂ ይነግረና ማለት እዩ። ሕጂ ኣብቶም ፍጥረታት ንሪኦ ገለገለ ሓቅታት ንህይወት ክንመሃሮ ክንወስዶ ንኽእል ብዙሕ ኣገዳሲ ነገር ኣሎ ማለት እዩ። ስለዚ ሓይሊ የብሎምን ሓይሊ ዘይብሎም ፍጥረት እዮም ግናኸ እቲ ኣውራ ናይ ጻጸ ጥበብ እንታይ እዩ ምግቡሲ ብሓጋይ ይእክብ ሓጋይሲ ናይ ምህርቲ መብዛሕትኡ ግዜ ከም ዝርዳእና ናይ ዘርኢ ናይ ምህርቲ ናይ ምዝራእ ናይ ምዕፃድ ገለ ክኸውን ይኽእል ማለት እዩ። ግን እንታይ እዩ እቲ ኣውራ ነገር ክረምቲ ቀድሚ ምብፅሑ ዊንተር ቅድሚ ምምፅኡ ዘዳሉ ምዃኑ እዩ ማለት እዩ። ኣብ ክረምቲ ብዙሕ ምንቅስቃሳት ኣይትሪእየሎምን ኢኻ ወይ ኣብ ዊንተር ብዙሕ ምንቅስቃስ ናይ ጻጻ ኣይትሪእየሉን ኢኻ ማለት እዩ። ስለዚ መግቡ ብእዋኑ በግዚኡ የዳሉ ማለት እዩ። ስለዚ ነዚ ዘራጉደልና ገለ ክፍሊ ናይ መጽሓፍ ቅዱስ ካብ መጽሓፈ ምሳሌ ካብ መጽሓፈ ምሳሌ እውን ክንርኢ ንኽእል ኢና። ኣብ መጽሓፈ ምሳሌ ምዕራፍ 6 እንታይ ዝብል ንረክብ ፍቅሪ 6 ክሳብ 8 ኣተሃካይ ናብ ጻጸ ኺድ እሞ ካብኡ ተመሃር ሓለቓ ኾነ ኣዛዚ ወይ ገዛኢ የብሉን ግናኸ ቀለቡ ብሓጋይ የዳሉ ምግቡ ድማ ብቐውዒ ይእክብ። ኣተሃካይ ክሳብ መዓዝ ኢኻ በቅ ትብል መዓስከ ኢኻ ካብ ድቃስካ እትትንስእ። ስለዚ እንታይ ይብል ጻጸ ካብ ጻጸ ተመሃር ነተሃካይ እንታይ ይብሎ ካብ ጻጸ ተመሃር ወይ ነቲ ክልብም ዘድልዮ ነቲ ክጠብብ ዘድልዮ ካብ ጻጸ ተመሃር ይብል። ሓለቓ ኾነ ኣዛዚ ወይ ገዛኢ የብሉን ግናኸ ቀለቡ ብሓጋይ ገና ብእዋኑ እንከሎ ብሓጋይ የዳሉ ምግቡ ድማ ብቐውዒ ይእክብ። ስለዚ ኣኪቡ ይኽዝን ስለዚ ንዊንተር ዝሓልፈሉ ንክረምቲ ዝሓልፈሉ ነገር ይህልዎ ማለት እዩ። ስለዚ እቲ ኣብ መጽሓፈ ምሳሌ ምዕራፍ 30 ዝረኣናዮ ሓቂ ዝያዳ ዘራጉደልና ሓሳብ ኮይና ንረኽቦ። ኣብዚ እንታይ ኢና ንርኢ ነቲ ወቕቲ ይርዳእ ማለት እዩ። ንወቕቲ ይርዳእ ማለት እዩ። እቲ ሓጋይ እውን ንዘለዓለም ከም ዘይቀጽል ይፈልጥ እዩ ማለት እዩ። ንኹሉ ግዜ ዝቀጽል ከም ዘይኮነ መወዳእታ ከም ዘለዎ እቲ ሓጋይ እውን ይፈልጥ እዩ ማለት እዩ። ስለዚ ተጊሁ ይእክብ ተጊሁ ይጽዕር ይዓይ ማለት እዩ። እቲ እንታይ ዝገብር ናይ ጻጸ ስራሕ እንተዳርየናዮ ብቐጻሊ ናይ ስምዒት ነገር ኣይኮነን ብቐጻሊ መግቡ ክእክብ ቀጻልነት ዘለዎ ስራሕ ክሰርሕ ኢኻ እትሪኦ ማለት እዩ። ወይ ድማ እቲ ናይ ጻጸ ምንቅስቃስ ከምኡ ኢኻ እትሪኦም ክጽዕሩ ሓደ ተሰኪሞም ናብቲ ሓደ ክቀባብሉ ወይ ብሓባር ክሰርሑ ኢኻ እትርኢ ማለት እዩ። ኣብ ህይወት እንመሃሮ ወይ ድማ ህይወትና እንወስዶ ነገር መንፈሳዊ መደብ ወይ ኣብ መንፈሳዊ ህይወት መደብ ክህልወና ትልሚ ክህልወና ይግባእ ከም ዝግባእ ኢና እንመሃር። ቅድሚ ቅልውላው ንህይወትካ ኣቐዲምካ ክትሓስበላ ብእዋኑ ምስ ኣምላኽካ ሕብረትን ርክብን ክትፈጥር ከም ዝግባእ ኢና ንርዳእ ማለት እዩ። ቅልውላው ከጋጥም ከሎ ኣምላኸይ ክትብል ዘይኮነስ ነቲ ቅልውላው ከይመፀን ከሎ ተዓይ
بجزيخ تعي سلذي بزح جزي شجر خمس انكلو واملاخ محرنا مبال لموديو مكرا خمس انكلو وي مبال لموديو كل جزي جن مس املاخ كاخد كون يزقبا كل جزي خدعي كل جزي ختصلي كل جزي قالوا ختنبب جن يقبا شجر مس مص قلولاو مس مص رايكم كان املاخ تدليو እግዚአብሔር በትዝርከበሉ ጊዜ ድለይ ወቀረብ አንከለውን ጸውዑ ወይ ብለና ቃል እግዚአብሔር አማቴዎስ ምዕራፍ 7 24 እንታይና ንመሃር 7 ካብ 24 ጎይታና ኢየሱስ ክርስቶስ እንታይልና بزعبات بيتو اب كوحي زسرتن بزعبات اب حصا بيتو زسرتن انتايل خزارب كلو معناتو نزن قالاتي سمعو زفصمن كله نزن قالاتي سمعو زفصمن كله بيتو اب كوحي زسرحه بلحي سبعاي يمثل زناب زنبه وحيزون وحاذا نفاساتون نفسو نتبيت دفئو عاب كوحي سلازتسرت لما هاي ودقن نزن قالاتي سمعو زي فصمن كله خا بيتو عاب حصا زسرحه عشا سبعا يمثل زناب زنبه وحيز وحاذا نفاسات نفسو نتبيت دفئو ودقون او ودادقو لما عابي خونا يبل بيت ابكو مسرات وي اصنعخا مسرات حتى عقلن صعرن بزحيو اب حصان مسراتو جن بزح صعرن بزح دخامن حتى يكون تزي تصعري بوانو اب غزيو زتنطقه زتحانصه ابي دما كم تنبرو كم تسرتو انت دعا فليتكا بدحريو زمص يمصا زمص قلبلاو يمصا ابصن تسرتو يمو ايكودقني انتايو جن زبل نزي نغريزي سميعو زغبرو زعبا بيت ايكونن زعبا قال እግዚአብሔር زعبا እግዚአብሔር ምእዛዝን ምስ አምላኽ መመለላስን ይዛረብ ማለት ነው نزن قالاتي سمعو زفصمن كله بيتو عبكو حج سرحه بالهي سبعي مثل قال እግዚአብሔር مفصام ናይ ሓደ መዓልቲ ስራሕ ኣይኮነን ናይ ሙሉእ ዘመን ህይወት ስራሕ እዩ ህይወትካ ንፍቃድ እግዚአብሔር አሕሊፍካ ብዛዕባ መሃብን ምስ አምላኽ ብዛዕባ መመለላስን እዩ ማለት እዩ ወይ ንስተወሰነ እዋን ምስ አረኩ ንስተወሰነ እዋን ተኸዶ ሓደ ነገር ክሳዕ ዝሰልጠካ እትመላለሰሉ መሰለጠካ ዘሐስካ ሒስካ ትኸደሉ ኣይኮነን ወይ ድማ አይ ክጸንሐ ጅመንእሰይ እንዴ ገና አይ አረኩን ከርክበል ኢልካ ትጽበዩ ኣይኮነን ምክንያቱ ቀለውላው ምስ መጸ እቲ ግዜ ምስ አኸለ አይ ከተርክበሉን ክትከውን ትኽእል ኢኻ ማለት ስለዚ ምስ አምላኽ ممللاسن ወይ ከም ፍቃድ አምላኽ ብምእዛዝ ምንባርን ናይ መዓልታዊ ህይወት ተግባሪ ማለት እዩ ናይ መዓልታዊ ህይወት ተግሃትን ማለት እዩ ስለዚህ ነዘን ቃላት እዚአን ሰሚዑ ዝፍጽመን ቤቱ ከምተ ኣብ ከውሒ ዝሰረተ ሰብኣይ ይመስል ይብል ማለት እዩ ስለዚህ بجزيو خنقبرو زلنا نجر خنقبر خمس قبعنا يو زمهرنا مالتيو كاب نايس أس أنتايو قدمتي عدلاينتو مقرابوسي أقدمك بلان تقبر مالتيو تمدب تهك هذا حاجة جدي ممدب بلان مقبارسي كمزي زينا احنا خوينو سمعنا وان بزح غزي له ويدما بحاوره تملالسلو وانا بزح
كل ግዜ መደብ ምውፃእ ብመደብ ምኻድ ንግዜኻ ድማ በቲ ዘውፃእኻዮ መደብ ምጥቃም ኣገዳስነት ኣለዎ ማለት እዩ እቲ ኣድላይነት ምስ መፀ ኣይኮንካን ወይ ድማ ኣድላይ ኮይኑ ምስ ተረኣየካ ኣይኮነን ኩሉ ግዜ ግን ንኣነባብራኻ ክኸውን ይግባእ ማለት እዩ ወይ ድማ ብናይ ካልኦት ድፍኢት ወይ ካልእ ድፍኢት ክመፅእ እንከሎ እትገብሮ ትበራበረሉ ነገር እውን ኣይኮነን ማለት እዩ ስለዚ ኩሉ ግዜ ቤትካ ኣብ ጽኑዕ ኣብ ተኸውሒ ዝኾነ ኣምላኽ ምስራት ጽቡቕ እዩ በቲ ሓደ ሸነኽ ድማ ናይ ግዜ ሕድሪ ተዋሂብና እዩ ግዜ ብሕድሪ ተዋሂብና እዩ ብዛዕባ ኣጠቓቕማ ግዜ እውን ክኸውን ይኽእል እዩ ማለት እዩ መደብ ክተውፅእ እንከለኻ ምስ ምንታይ እዩ ዝተኣሳሰር ብዛዕባ እትገብሮ ነገር ጥራይ ኣይኮነን ዝርዝር ክትገብሮ ዘለካ ነገራት ጥራይ ኮንካ እንትሓስብ መዓስ ትገብሮ እውን ኣገዳስነት ኣለዎ ናይ ፃፀ ነገር ከም ንሪኦ ወቕቲ ይርዳእ እዩ ኣብ ሓጋይ እንታይ ይገብር መግቢ የዳሉ ኣብ ቀውዒ ድማ ይእክብ እዩ ዝብለና ስለዚ ወቕቲ ናይ ህይወት ወቕቲ ናይ መንፈሳዊ ትልምና እንገብረሉ ወቕቲ ብእዋኑ ዝዕየ ነገር ብእዋኑ ክፍፀም ዘለዎ ነገር ንፅባሕ ከይበልካ ኣብ እዋኑ ምፍፃም ኣገዳስነቱ ይረኣየካ ማለት እዩ ስለዚ ግዜ ሕድሪ እዩ ግዜ ሕድሪ እዩ ብቀዳማይነት ናይቲ 18 ዓመት ዘብዕል ዝነበረ ወድና ሓውና እንታይ ኢልናዮ እንታይ ግዜና ኣይነባኽን ኢልና ሓደ ምዕዶ ናይ ምዕዶ ቃል ተዛሪብና ሓቂ እንዴ don't waste your life ኢልና ግዜኻ ዘይምብኻን ማለት እዩ ስለዚ ናይ ግዜ ሕድሪ ወይ ድማ ናይ ግዜ ሓላፍነት ተዋሂብና እዩ ንግዜና ምጥቃም ብግዚኡ ዝተዋሃበካ ነገር ምዕያይ እቲ ሓጋይ ወቕቲሲ እቲ ጥዑም ወቕቲሲ ናይ ምድላው ወቕቲ እዩ ናይ ምድላው ወቕቲ እዩ ሕጂ ናይ ዕድል ወቕቲ እዩ ዕድል ተረኺቡ እንከሎ ትጎየሉ ሓደ ግዜ ዘጣዓሰና ነገር ኣሎ ብንእስነትና ክንገብሮ ዘለና ነገር ዘይገበርና ዝሓለፍናዮ ከምዚ ገይረ እንተዝኸውን እንብሎ ብዙሕ ነገር ኣሎ ሓቀይ ንሕጂ ዝጠቕመና ስንቂ ዝኾነና ነገር ኣነ ሓደ ግዜ ገለገለ መፅሓፍቲ ኣንቢበየ ተዝኸውን ዝብሎ ወይ ሓያለ ብርክት ዝበለ መፅሓፍቲ ኣንቢበ ተዝኸውን ኢለ ዝሓስቦ ነገራት ኣሎ ማለት እዩ ሕጂ ናብራ ሓዳር ቆልዑ ካልእ ምስ መፀ ከተረኻኽበሉ ዘይትኽእል ብዙሕ ነገራት ኣሎ ማለት እዩ ስለዚ ብግዚኡ ምዕያይ ወቅቱ ኣለሊኻ ነቲ ዕድል ምጥቃም ኣገዳሲ ማለት እዩ ንስድራ ቤትካ እውን ነቲ መንፈሳዊ ሓጋይ ነቲ መንፈሳዊ ክረምቲ ከተዳልዎም ብግዚኡ ክትምህር ከተዕቢ ኣገዳሲ ማለት እዩ ከምኡ ክትገብረሉ ዘይትኽእለሉ ግዜ ስለ ዝመፅእ እቲ ክረምቲ ንስድራ ቤትካ ክመፅእ ይኽእል ማለት እዩ ከተረኻኽበሉ ዘይትኽእል ከተድምዓሉ ዘይትኽእለሉ ግዜ ክመፅእ ይኽእል ማለት እዩ እዚ ገና ብእዋኑ ብርሕሱ ብቆርበቱ ብርሕሱ ከም ዝበሃል ማለት እዩ ገና ብእዋኑ ኣብቲ ክተድምዓሉ ትኽእል ግዜ ክትዓይ ኣብ ደቅኻ ኣብ ስድራ ቤትካ ክትገብሮ ዘለካ ነገር ምግባር ኣገዳሲ ማለት እዩ ኣብ ዘዳግም ምዕራፍ 6 ካብ 6 ክሳብ 7 እንታይ ዝብል ንረክብ ኢና ዘዳግም ምዕራፍ 6 ካብ 6 ክሳብ 7 እዚ ኣነ ሎሚ ዝእዝዘካ ዘለኹ ቃላት ኣብ ልብኻ እቆሮ ንደቅኻ መሃሮም ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥኒ ባልካን ኣብ ምትሳእኻን ብእኡ ተዛረብ ይብል እዚ ኣነ ሎሚ ዝእዝዘካ ዘለኹ ቃላት ኣብ ልብኻ እቆሮ ዝወሃብ ክህልወካ ምእንቲ ማለት እዩ ሽዑ እንታይ ኢሉ ንደቅኻ መሃሮም ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥኒ ባልካን ኣብ ምትንሳእኻን ብእኡ ተዛረብ ይብል እዚ ማለት ናትካ
ላይፍ ስታይል ይኹን ማለት እዩ ናትካ ኣነባብራ ይኹን ማለት እዩ ንደቂ እስራኤል ከምኡ ክገብሩ ተኣዚዞም ነይሮም ማለት እዩ ንቃል እግዚአብሔር ክሕዝዎ ጽቡቕ ገይሮም ክሕዝዎ ንደቆም ድማ ከመሓላልፍዎ ስለዚህ ንደቅና ብግዝኡ ኣብቲ ነስማዓሉ እዋን ክንገብሮ ዘለና ክንገብር ኣገዳሲ እዩ ማለት እዩ ሽግር ክመጽእ እንከሎ ዘእዊ ወይ ዝጽሊ ኣማኒ ከምቲ ክረምቲ ክመጽእ እንከሎ መግቢ ዝምእር እዩ ዝኸውን ማለት እዩ ከምቲ ክረምቲ ክመጽእ እንከሎ ዝእክብ ዝፍትን ጻጸ እዩ ዝኸውን ስለዚ እንታይ እዩ እቲ መዓልታዊ ህይወቱ ምስ ኣምላኽ ዝመላለስ መዓልታዊ ምስ ኣምላኽ ዘለዎ ሕብረት ዝሓንጽ ኣማኒ ግና እቲ ማዕበል ክመጽእ እንከሎ እቲ ቅልውላው ክመጽእ እንከሎ ድልው እዩ ዝኸውን ኣብኡ ለውጢ የብሉ ሓድሽ ነገር እውን ኣይገብርን ኩሉ ግዜ ምስ ኣምላኽ እዩ ማለት እዩ ብዛዕባታ ጊዜ ብዛዕባቲ ጊዜ ወይ ድማ ብዛዕባ ጊዜታት ክንሓስብ እንከለና ድማ ድኻምካ ምፍላጥ ኣብቲ ሉዓላዊን ኣብቲ ሓያልን ኣምላኽ ክትውከል ክገብረካ ክእል ኣለዎ እግዚአብሔር ጽኑዕ ከውሒ እዩ ይብለና እግዚአብሔር ጽኑዕ ከውሒ እዩ ጊዜ ድማ ድኹማት ፍጥረት እየን ግን ከዓ ኣባይተን ኣብ ከውሒ ይሰርሓ ስለዚ ምሶም ህፃናት ክንዛረብ ከለና ውሕስነትን ድሕነትን ዝያዳ ይቀድማ ካብ ብርቱዓት ኮይንካ ምርኣይ ብውሕስነትን ድሕነትን ተቀድም ማለት ከምኡ ይቀድሙ ማለት እዩ ንንስር ክቀድማ ይክእላንን ወይ ድማ ምስ ኣንበሳ ክቃለሳ ይክእላንን እቲ ውሕስነትን ግን እቲ ኣብ ከውሒ ዝተሃንጸ ኣብ መንቀራቅሮ እቲ ዓቢ ዘይፍንቀል ከውሒ ዝተሃንጸ ቤተን እዩ ማለት እዩ ችግር ክመጽእ እንከሎ ጎየን ስተኺለን ናብቲ መዕቆቢ እየን ይኣትዋ እግዚአብሔር መዕቆቢ እዩ እግዚአብሔር ጽኑዕ ግንቢ እዩ ኣብኡ ምውካል ንዕኡ ጸግዕኻ ምግባር ንሕና ህይወትና ኣብኡ ክትስረትን ክትምርኮስን ንሱ ድማ ጽላልናን ከውሕናን ክኸውን ብጣዕሚ ኣገዳሲ ማለት እዩ ስለዚ ሓደ ጊዜ ድኹማት እንታይ እቲ ጥበብኛ ዘብለን ሓደ ድኹማት ምዃንን ምፍላጠን እዩ ድኹም ምዃንካ ወይ ድማ እዚ ንሓንሳእ ከምዚ ሎው ሰልፍ ኤስቲም ዝብልዎ ኣይኮነን ወይ ድማ ብዛዕባ ገዛ ርስኻስ ዝተሓተ ኣመለኻኽታ ብዛዕባ ምህላው ኣይኮነን እንታይ ደኣ ነቲ ናትካ ክውንነት ብግቡእ ምርዳእ እዩ ነቲ ናትካ ክውንነት ብግቡእ ምርዳእ እዩ ድኹማት ኢና ሓመድ ምዃንና ይፈልጥ ሓሊፋስ ዘይትምለስ ትንፋስ ምዃንናስ ይዝክር ይብለና ኣብ መዝሙረ ዳዊት ስለዚ ሓመድን ሓመኮሽትን ምዃንና ምፍላጥ ወይ ድማ ድኻምና ምፍላጥ ኣገዳሲ እዩ ተቀዳምነት ነገር እዩ ማለት ቀዳማይ ነገር ማለት እዩ ብርቱዕ እንተደኣ መሲልካ ምውካል ወይ መዕቆቢ ምድላይ ኣገዳስነት ኣይክህልዎን እዩ ማለት እዩ እቲ ቀዳማይ ነገር ድኻምካ ምልላይ ዘይትኽእል ምዃንካ ምልላይ ብዘይ ባዕኻ ሓንቲ ክገብር ኣይክእልን ኢልካ ምእማን ድኹም ምዃንካ ምፍላጥ ሽዑ ኣብቲ ብርቱዕ ትውከል ኣብቲ ብርቱዕ ነቲ ብርቱዕ ጸግዕኻ ትገብሮ ማለት እዩ ስለዚ ኣብ እግዚአብሔር ምዕቋብ ሰናይ እዩ ጽቡቕ እዩ እግዚአብሔር ጽኑዕ ግንቢ ስለ ዝኾነ ግንቢ እንታይ እዩ ዝጠቅም ከተማታት ቀደም ብምንታይ ይህነጻ ብግንቢ ይህነጻ ግንቢ ኢየሩሳሌም ተርኢናዮ ማለት እዩ
ዕርድዩ ከተማታት ብማዕጾ እየን ዝሽጎራ ስለዚ እግዚአብሔር ጽኑዕ ግንብ እዩ መዝሙር 18 ፍቅዲ 2 ከምኡ ክንርኢ ንኽእል ኢና መዝሙር 18 ፍቅዲ 2 እግዚአብሔር ዕቁባይን ዕርደይን መድሓኒየይን እዩ አምላኽ ዘዕቁበኒ ዕቁባ እዩ ዋልታይን ሓይሊ መድሓነይን ዕርደይን እዩ ናብ እግዚአብሔር ተማህለልኩ ካብ ጸላእተይ ደሓንኩ እግዚአብሔር ይመስገን ከምትታ ምዝምራ መዝሙር ማለት እዩ እግዚአብሔር ሓይለይ ዕርደይ የፍቅረካ የኢሉ ይጅምር እግዚአብሔር ሲ ከውሐይ ዕርደይ መናገፊ የኻ አምላኸይ ዝሃድመሉ ጸግዐይ ከውለይ ቀርኒ መድሓነይ ይብል ማለት እዩ ስለዚ እግዚአብሔር ጽኑዕ ዕቁባ እዩ ማለት እዩ ዕርድና እዩ መድሓኒና እዩ ማለት እዩ ስለዚ ጻድቕ ጎዩ ናብ እግዚአብሔር ይምዕቆብ መዝሙር 46 ፍቅዲ 1 ድማ ተመሳሳሊ ሓሳብ ንረክብ ማለት እዩ ካለ ነቲ ድርትነትካ ምእማን አገዳሲ እዩ ማለት እዩ ነቲ ድርትነትካ ነቲ ዘለካ ሕጽረት ምእማን ዝጎደለካ ከም ዘሎ መፍላጥ አገዳሲ እዩ ማለት እዩ ሓደ እኳ ያዕቆብ ምዕራፍ 4:6 ወይ ኣብቲ ቀዳማይ ምዕራፍ እውን ሓደ እኳ ጥበብ እንተገደለቶ ነቲ ብልክሲ ከየስተሓፈረ ዝልምን ዝህብ አምላኽ ይለምኖ ክወሃቦ እውን እዩ ሓደ እኳ እንታይ ጥበብ እንተጎደለቶ ሓደ እኳ ጥበብ እንተጎደለቶ ነቲ ከየስተሓፈረ ብልክሲ ዝህብ አምላኽ ይለምኖ ክወሃቦ እውን እዩ ይብል ኣብ ምዕራፍ 4 ፍቅዲ 6 ድማ ንሱ ግና ቅዱስ መጽሓፍ አምላኽ ንዕቡያት ይጻረሮም ነትሑታት ግና ጸጋ ይህቦም ከም ዝብል ኣብዚሕ እዩ ጸጋ ዝህብ ንመን እዩ ዝህብ ጸጋ ነትሑታት ኣብዚሕ እዩ ጸጋ አምላኽ ንዕቡያት ይጻረሮም ነትሑታት ግና ጸጋ ይህቦም ከም ዝብል ኣብዚሕ እዩ ጸጋ ዝህብ ስለዚ እግዚአብሔር ኣብ ቅድሚኡ ተኣሚንካ ድኻምካን ብዘይብኡ ሓንቲ ክትገብር ከም ዘይትኽእል ኣሚንካ እንተደኣ ቀሪብካዮ ጸግኡ ይህበካ ኣይ ሃብታምን ፈሳስን የዘድልየኒ የብለይን እንተደኣ ኢልካ ግን ንጸግኡ ኣይትረኽቦን ኢኻ ማለት እዩ ዋላ እውን ከምኡ ዘይምዃንካ እዩ ዘርኢ ማለት እዩ ስለዚ እግዚአብሔር ንትሑታት ጸጋ ይህቦም ሓደ እኳ ጥበብ እንተጎደለቶ መጀመርያ ጥበብ ከም ዝጎደለቶ ክእመን ኣለዎ ተኣሚኑ ግን ይለምን እውን ክወሃቦ እውን እዩ እዚ ጥበብ ናይ እግዚአብሔር መድላይ አገዳሲ እዩ ማለት እዩ ስለዚ ብኻልእ ድማ ህይወትና ኣብቲ ጽኑዕ ከውሒ ዝኾነ ክርስቶስ ክንስርታ ከም ዝግባአና ይነግረና ማለት እዩ ቀዳማይ ቆሮንቶስ ምዕራፍ 10:4 ኣብቲ ጽኑዕ ዝኾነ ከውሒ ንሱ ድማ ክርስቶስ ክንስርታ ከም ዝግባአና ይነግረና እቲ ጽኑዕ ከውሒ ክርስቶስ እዩ ሓንቲ መዝሙር ኣላቶም ጻዕዱ In Christ the solid rock I stand ትብል ኣብቲ ጽኑዕ ዝኾነ ክርስቶስ ደው ይብል ማለት እዩ ኩሉ ተኻልእ መሬት ግና እንታይ እዩ ዘጥሕለካ ሑፃ እዩ ኢሉ ይዛረብ ኩሉ ካልእ ግን ኣይትእመኖን ኢኻ ዘጥሕለካ ሑፃ እዩ ኣብቲ ጽኑዕ ዝኾነ ክርስቶስ ግና እውከል ንገዛእ ርእስኻ ኣብቲ ኣብ ፈተና ኣይተእትወና ኢልና ንጸልይ ኣለና ኣብ ፈተና ኣይተእትወና ኣብቲ ብርቱዕ ፈተና ንገዛእ ርእስኻ ኣብ ፈተና እተእትወሉ ምኽንያታት ግን ኣሎ
أوكي نحنسا أبجل مفنتراتات فليتنا فتينا نأمنتنا شتت زبل كاب أمنت زلحقنا نقرات خنقبرن وين أبو خنكيد أبو خنواسع ذكالي مالتي ስለዚህ እና ሐንሳ አፈተና አይተእትወና ኢልካ ምልማን ትርጉም ዘይብሉ ክሳዕ ዝገብሮ ንስኻ ፈቲኻ እትገብሮን እትኣትወን ትመላለሰሉ ነገር ክህሉ ይኽእል ማለት እዩ ስለዚህ ንዑ ከነርሕቕ ይግባአና ማለት እዩ ስለዚህ መብዛሕትኡ ግዜ ናይ ጌሕታትሲ እተን ቀንዲ መጻርርትሲ ከምዚ ንስሪ ዝኣመሰለ ኣሞራ እዮም ምስ ኣሞራ ክቃለስ ኣይክእልን እዩ ወይ ድማ ምስ ንስሪ ወይ ምስ ሽላ ንበሎ ክቃለስ ኣይክእልን እዩ እንታይ ደኣ ክረኽበሉ ናብ ዝኽእል ፀግዒ ወይ ከውሒ ወይ መንቀራቕሮ ይኣቱ ይሕባእ ስለዚህ እንሓንሳ ምስ ሓጢኣት እናተቃለስና ንሓጢኣት ኣይንስዕርን ኢና ኣነሳይ ክሓጣ ኣይክእልን እየ ብሓጢኣት ኣይወድቕን እየ ኢልካ ብናይ ገዛእ ርስኻ ናይ ፍቓድ እንታይ ዝበሃል ዊል ፓወር ኣይከውንን እዩ ፀጋ ክትቀበል ኣለካ ካብ ሓጢኣት ክትርሕቕ ኣለካ ካብ ሓጢኣት ክትርሕቕ ኣለካ ከምቲ ንጢሞቴዎስ ተባሃሎ ካብ ትምኒት ጉብዝና ረሓቕ ምስቶም ዓሰር እምነትን ፅድቅን ዝስዕቡ ግና ምስኦም ሰዓብ ምናልባት ብትክክል ታጠቕሲ ኣይበልክዋን ክኸውን ይኽእል እየ ግን ዓሰር ፅድቅን እምነትን ሰዓብ ግን ከዓ ካብ ትምኒት ጉብዝና ህደም ስለዚ ክትሓድመሉ ካብ ዘለካ ነገር ምህዳም ልቦና ወይ ጥበብ እዩ ማለት እዩ ኣብ ሳልሳይ ቀልጥፍ ኢለን እተን ክልተ ክንሪአን ኣንበጣሲ ንጉስ የብሉን ግን ከዓ ብሓባር ይጓዓዝ ዝብል ሓቂና ኣብ መጽሓፈ ምሳሌ ኣብ ፍቕዲ 27 ንረክብ ሓደ ርኡይ ዝኾነ መራሒ ዘይብሎም ብሓባር ይጓዓዙ እንሓንሳ መራሒ ጥራይ ዘሕብረና ዝብል ተፅቢት ኩሉ ግዜ ክህሉ ይኽእል እዩ ኣብ ደቂ ሰባት ናይ ልቢ ሓድነት ግን ናይ ልቢ ውህደት ግን ብሓባር ምኻድ ዝብል ወይ ምትሕግጋዝ ወይ ድማ ብፍርሃት እግዚአብሔር በቲ ከሕብረካ ዝኽእል ናይ ኣምላኽ መንፈስ ምሕባር ግን ብሓባር ክትጓዓዝ የኽእለካ እዩ ተዘይኮይኑ እቲ መራሒ ከም ኣባጊዕ ክጓስየካ ኢኻ ትፅበ ማለት እዩ ወይ ድማ ከምኡ ክኸውን ኣይግባኦን እዩ ስለዚ ምትሕብባር ብሓባር ምዕያይ ብሓንሳብ ምምላስ ኣገዳሲ እዩ እንተደኣ ከም ኣንበጣ ውህደት ሃልዩካ ሰሚርካ እንተደኣ ትመላለስ ኮይንካ ብዙሕ ነገር ተዓምም እንተደኣ ተመቃቂልካ ግን ተመቃቀለት መንግስቲ ብሓንሳብ ክትፀንዕ ኣይትኽእልን እያ እንተደኣ ተመቃቂልካ ግን ሓሳብካ በበይኑ ዝርግርግ እንተደኣ ኮይኑ ግን ከተድምዕ ኣይትኽእልን ኢኻ ማለት እዩ ስለዚ ክርስትና እውን ከምቲ ኣብ ግብረ ሐዋርያት ምዕራፍ 4 እቶም ኣመንቲሲ ብሓደ ልቢ ብሓደ ሓሳብ ብምቁራስን ጌራ ብፅሑፋት ብሓንሳብ ይነብሩ ከም ዝነበሩ ዝነግረና እንሳቶም ግና በትምህርቲ ሐዋርያትን ሓቢሮም ብምንባርን ብምቁራስን ጌራን ብጸሎትን ጸኒዖም ነበሩ ይብለና ኣብቲ ካልእ ክፍሊ ድማ ኣብ ማእከሎም ስኡም ዝበሃል ኣይነበሮምን ኩሎም ብርኪ ነበሩ ይብለና ስለዚ ከምኡ ዓይነት ሕብረትን ሓድነትን ብጣዕሚ ኣገዳሲ እዩ ማለት እዩ ካልእ እቲ ነፍሲ ወከፍ ድማ ይጠቅም እዩ ከምቲ መንፈስ ንነፍሲ ወከፍ ከምቲ ዝደለየ ገይሩ ንውህበቱ ዝህብ ስለዚ ነፍሲ ወከፍ ኣብቲ ኣካል ክርስቶስ ይጠቅም እዩ ዘይጠቅም ሰብ የለን እግዚአብሔር ዘባኽን ኣይኮነን
نفس وكف سب يطقم نفس وكف سب كلالي خيل كيلالي خيل جن قال كاب حدا منفس قال نجر وسيدي هذه نفس وكف سب يطقم نفس وكف سب عابين إيش رجب بحال يبلون بيت እግዚአብሔር بيت አምላክ نفس وكف عيونا أبقى እግዚአብሔር ፍልጥ ያ ማለት ነው ስለዚህ አንበጣ ተሓደ አንበሳ ብዙሕ ገይሩ ተሓደ አንበጣ ንእሽተይ ገይሩ ዝበሃል ነገር የብሉን ብሕብረት ግን ሓደ ዓብ ነገር ይሰርሑ ማለት ነው ስለዚህ እና ሓንሳ ንገዛ ርስኻ ብሕትውና ወይ ድማ ተፈሊኻ በይንኻ ክትጎይ ጽቡቕ መሲሉ ከይከውን ይኽእል ማለት እዩ በይንኻ ኣይትጎይን ንስሕዋትካ ኮይንካ ብሓባሪኻ ትጎይ ትዓይ ማለት እዩ ናብቲ ሓደ ተልእኾ ጎይታና ዝሓለፈ ግዜ ዝዝክሩ ኢኹም ተልእኾ ንቤተ ክርስቲያን ክህብ እንከሎ ጎይታና ኢየሱስ ክርስቶስ ክዓርግ እንከሎ እታ ተልእኾ ናይ ኩላህና ተልእኾ እያ ማለት እዩ እቲ ዘለዓለ ተልእኾና ወይ ድማ ናህና ተልእኾ ወይ ሚሽን ንሱ እዩ ማለት እዩ ስለዚ ንገዛ ርእስኻ ዘይምግላል ስለዚህ ምናልባት ብኡ እንዳዛዝምኩ ክኸይድ እንታይና ንርኢ ማለት እዩ ካብዞም እንስሳታት ካብዞም ፍጥረታት እንታይ ዓይነት ካብ ኣምላኽ ብዝኾነ ጥበብ ንህይወትና ክንመርሓ ኣብ ማእከል ሕብረት ክንነብርን ክንመላለስን ከም ዝግባአና ምስ ኣምላኽ ዘለና ሕብረት ድማ እንታይ ክኸውን ከም ዘሎ ብዝርዝር የረዳእና ማለት እዩ እዚ ንጥበብ ዝኸውን ነገር ከም ፃፀ ትግሃትን ፃዕርን ምምዳብን ምትላምን ብግዚኡ ምዕያይን ኣገዳሲ ከም ዝኾነ ናይ ግዜ ሕድሪ ከም ዘለና ኣብኡ ንርኢ ኣለና ማለት እዩ ካብ ትግሃት ናይ ትግሃት ኣንጻራዊ እንታይ እዩ ትህኪት ብዛዕባ ሓካይ ብዙሕ ነገር ኣብ መጽሓፍ ቅዱስ ንረክብ ኢና ልክዕ ከም ተቐዲመ ዘንበብክዎ ኣታ ሓካይ ካብ ፃፀ ተምሃር እዩ ዝብሎ ሓካይ ተቐዲምና ዘንበብናዮ ምዕራፍ 6 ምሳሌ ኣታ ሓካይ ካብ ፃፀ ተምሃር ስለዚ ፃፀ ዝምህረና ሓደ ዓብ ሓቂ ኣሎ ማለት እዩ ብፍላይ ድማ ነቲ ትህኪትና ምኽንያት ዝኸውን ማዕለያ ዘይብሉ ኣድላይነት ዘይብሉ ምዝናያት መሊኡና እዩ ነቲ ትህኪትና ዘጋድድ እሞ ከዓ ኣብዚ ዘመን እዚ መሊኡ እዩ ሶሻል ሚድያ ክኸውን ይኽእል እዩ እንታይ ብሎ በእንግሊዝኛ ዱም ስክሮሊንግ ይብልዎ በቃ ተዝውር ሎሚ ቲክቶክ ኣሎ ዩቲዩብ ሾርት ኣሎ ኢንስታግራም ኣሎ ከይ ሓሰብታዮ ሰዓታት ክኸይድ ይኽእል ማለት እዩ ትህኪት ብከምኡ ክግለጽ ይኽእል እዩ ንገሌና ብከምኡ ክግለጽ ይኽእል እዩ ምክንያቱ መዓልትና ዝበልዕ ኣብ ክንዲ ቃል እግዚኣብሔር ኣብ ክንዲ ኣብ ሓደ ኣትክልካ መጽሓፍ እውን ፍረድ ገለቁም ነገር ትረኽበሉ ነገር ምንባብ ኣብ ሓደ ክትሕዘው እውን ዘይትኽእል ኢልካ ዱም ስክሮል ትገብር ማለት እዩ ስለዚ ኣተሃካይ ኢሉ ይዛረበና ማለት እዩ ግዜና ናይ ሕድሪ ግዜ እዩ ኣቦና ቀሺ ገብረ መድህን ይዝከረኒ ኣብ ኣስመራ ቲኬት ናይ ኣውቶቡስ ቆርጽ እንከለኻ እንታይ ዝገብር እቲ ትኬት ቆራጺት እንዳቆረጸት ንሓንቲ ጥማር ከማ ገይራ ንህይወትና ሲ ከምኡ እንዳገበርና ኢና ናይ ህይወትና ዕድመ እውን ከምኡ እንዳገበርና ከምታ ትኬት ጌርና ኢና እንዳቆረጽና ንውዳኣ ይዛረብ ይዝከረኒ ስለዚ ህይወት ብግዜ ይልካዕ እቲ ግዜ ድማ ሕድሪ እዩ ማለት እዩ እቲ ህይወት ናይ ግዜ ሕድሪ እዩ ማለት እዩ ህይወትና ሕድሪ እያ ማለት እዩ ስለዚ ውፅኢታውያን ክንከውን ጥበበኛታት ክንከውን እግዚአብሔር ይደልየና ማለት እዩ ብሓባር ምዕያይ ናይ ሓባር ሓሳብ ብሓድነት ምዕያይ ኣብ ቤተ ክርስቲያን ኣዝዩ ኣገዳሲ እዩ ተዘይኮይኑ እቲ ክፍለ ዝደሊ ሲ ትምኒት ርእሱ እዩ ዝደሊ ይብል ኣብ መጽሓፍ ምሳሌ እቲ ምፍላይ
ሓደ ግዜ ጥዑይ ዘይኮነ ምፍላይ እውን ማለት እዩ እንታይ ይኸውን ይኽእል እዩ ናይ ኣምላኽ ከይኸውን ይኽእል ማለት እዩ ስለዚ ብሕብረትን ብሓድነትን ምዕያይ ኣብ ቤት እግዚኣብሔር ብጣዕሚ ኣገዳሲ እዩ ማለት እዩ እግዚኣብሔር ናይ ሓድነት እምበር ናይ ምምቕቓል ኣምላኽ ኣይኮነን ኣብ ስላሴ ዘሎ ሓድነት ንሱ ይዘርእየና ስለዚ ብሓድነት ምዕያይ ብጥምረት ብሓባር ምጉዓዝ ኣገዳሲ እዩ ማለት እዩ እግዚአብሔር ይመስገን ኣብዚ ኣኽለና መስለኒ ኣምላኽ ጥበቡን ምስትውዓሉን ይሃበና ብትግሃት ብጥበብ ክንመላለስ እግዚአብሔር ይደግፈና እንጸልይ እግዚአብሔር ቅዱስ